ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ እዚ ፍሉይ መደብ እዩ። ኣብ እስራኤል ካብ ዘለዉ ኤርትራውያን ደለይቲ ፍትሒ ኣብቲ ለንቀነ ተኸፊቱ ዘሎ ውግእ ንሶም ዓቕሞም ዘፍቅዶ ሓገዝ ዝገብሩ ቀኒዮም ኣለዉ። ሕጂ ድማ ብቐጥታ ካብቲ ቦታ ሕጂ ምሳይ ኣሎ ሓደ ኤርትራዊ ስደተኛ ብርሃነ ነጋሲ። ብርሃነ፣ መጀመርታ ከመይ ቀኒኻ? ከመይ ኣለኻ? መርሓባ እሺ ሓወይ፣ ሰላም ዲኻ? ከመይ ቀኒኹም? ከመይ ኣለኹም ኩላትኩም ተኸታተልቲ? ከመይ ኣለኹም? መጀመርታ ጥዕናኹም ደሓን ዲኹም? ኩነታት ከመይ ኣሎ? ከመይ ጸልወኩም ኣሎ ንዓኹም? እቲ ደብዳባት፣ ካብ ደብዳባት ካብ ዘሎ ኩነታት ከመይ ኢኹም ንስኹም? ከመይ ውሕስነትኩም ደሓን ዲኹም? ውሕስነትና ወይ ልክዕ ከምቲ ሃገር እስራኤል ዘለዎ ውሕስነትና ውሑስ ኣይኮነን። ልክዕ ከምቶም ዜጋታት ኩላና ነቶም ስደተኛ ኮይኑ በፂሐና ኣለዉ። ጽቡቕ። ሕጂ እንታይ ከም ትገብሩ ዘለኹም? ሕጂ ንስኻ ብፍላይ ኣብ ምንታይ ኢኻ ዘለኻ? እንታይ ከም ትገብሩ ዘለኹም? ኦኬ፣ እዚ ቀዳም ንግሆ ምስ ተጀመረ ኩነታት ሰዓት 6:30 ጀሚሩ ኣብ ሃገር እስራኤል ደብዳብ። እንደገና ናይ ቴሮሪስቲም ሓሊፎም ነቲ ግንባር ንሕብረተሰብ ክሃርሙ ምስ መፁ፣ እቲ ኩነታት ናብ ኩሉ ጋም ንዓና ናብቲ ሕብረተሰብና በፂሑ እዩ። ኣብ ሕብረተሰብና እውን በፂሕዎም እዩ። ሰዓት 8 ብገለ ወታደራት ነዚ ዓዲ ናይ ምድላው፣ ናይ መግቢ ምእካብ፣ መድሃኒታት ምእካብ፣ ካልእ ዝተበደሉ ንምእካብ ምስ ኮነ፣ ብምሉኡ እቲ ሕብረተሰብ እንታይ ክንገብር ኣለና ብምባል ማሕበር ሓድሽ ተስፋ ናይ ኤርትራውያን ኣብ ሃገር እስራኤል ምስ ብርጌድ ንሓመዱ ብሓንሳብ ኣብቲ ላዕለዋይ ፀጥታ ኮፍ ኢልና ተዘራሪብና ኣብ ሃገር እስራኤል ስጋ ዘለና እሞ ትሮከታት ከኣ ኣሕዋትና ስለ ዝሃርም ዘሎ ንሕና እውን ተኻፈልቲ ናይቲ ሽግር ስለ ዝኾንና ብሓንሳብ ኮይና ክንገብር ኢልና እቲ ሰዓት 8:30 ምስ ሕብረተሰብ ተበጊስና ክሳብ ሕጂ ናይ ብሓቂ ዘኹርዑ ደለይቲ ፍትሒ ዘኹርዑ ብርጌድ ንሓመዱ ከምዚ ትሪኦም ዘለኻ ናብዚ ትሪኦም ኣለኻ ኩሎም። መዓልታዊ ከም 150 ሰባት እንዳኾኑ ኣብዚ ንዚ ሕብረተሰብ ናይ ብሓቂ ትሪኦ ኣለኻ ናብዚ ብምሉኦም እዞም ጸዓዱ ኮይኑ ይሰርሕ ክርእየካ ክእል እቲ ቦታታት። ጽቡቕ፣ ኣርእየን፣ እንዳዞርካ ኣርእየን። እዚ ኩሉ ካርቶና ትሪኦም ኣለኻ። ዝሰርሕዎ ዘለዉ እዚ ስራሕ እዚ ብምሉእ ንወታደራትን ናብቲ ደቡብ ዘለዉ ዜጋታትን ዝኸይድ ንብረት እዩ። ካብ ንግሆ ጀሚርና እዚ ኩሉ ሎም መዓልቲ ተገብረ እዩ። ኣርባዕተ መዓልቲ ካብ ንባዕሊ ክንደይ መካይናት ተጻዒነን ዝኸዳ ኣለዋ። መዓት ንብረት እዩ ዝወፅእ ኣሎ። እዚ ሕብረተሰብ ዝሰርሖ ዘሎ ኻራዮ ናይ ብሓቂ ከም ኤርትራዊ ዜጋ፣ ከም ሰብ መጠን፣ ከም ስደተኛ ኣብ ሃገር እስራኤል ከም ሓንቲ ሃገሩ መጠንካ ብጣዕሚ ዘሐጉስ ስራሕ ይስራሕ ኣሎ። እዚ ሕብረተሰብ ናይ ብሓቂ ክነኣድ ዘለዎ ሕብረተሰብ እዩ። መወዳእታ የብሉን። እዚ ትሪኦ ኣለኻ፣ ምናልባሽ ክትሪኦ ትኽእል ኢኻ፣ ንኩሉ ትሪኦ ትኽእል ኢኻ። መወዳእታ የብሉን። ዝሰርሖ ዘሎ ብርጌድ ንሓመዱ ኣብ ሃገር እስራኤል ምስ ማሕበር ሓድሽ ተስፋ ኮይኑ ንሰርሖ ዘለና ስራሕ ናይ ብሓቂ ኣነ ናይ ብሓቂ እንታይ ሽሙ ይኾነካ፣ ተማርሞ እንታይ ሽሙ ይኾነካ ማለት እዩ። ተረዲእኒ። እስከ ገለ እስራኤላውያን እስከ ቅርበለይ፣ ገለ እስራኤላውያን እስከ ቅርበለይ እሞ ሕተቶም ንስኻ፣ ከመይ ይስምዖም ኣሎ፣ እንታይ ብኣኹም እንታይ ይብሉ ኣለዉ እስከ ኣቕርበለይ እሞ ሕተቶም ንስኻ። ኦኬ፣ ኣሎ፣ ክወስደካ ናብቶም ሓለፍቲ ኣለውና። ቤላ። ክወስደካ ሓለፍቲ ኣለዉ፣ ምስቶም ሓለፍቲ ምሳና ናብኡ ክንኸይድ ኢና። እንዳኸድና ግን እቲ ዘሎ ነገራት እውን ከብል እየ። ምናልባሽ ኣብ ገለገለ ዜናታት ኣብዚ ናይ ክጥቀመሉ፣ ኣብ ገለገለ ዜናታት ናይ ሃገር እስራኤል፣ ናይ ኤርትራውያን ኣብ ካልእ ሃገራት ዘለዉ ዝወፅእ መልእኽትታትን ዘይጭቡጥታት ነገራትን ኣለዉ። ኣብዚ ስራሕ ዘሎ ብብርጌድ ናይ ሓመዱ ብስደተኛታት ሓተቲ ዕቑባ ኣብ ሃገር እስራኤል ደኣ እምበር ብማሕበረኮም ዝተሰርሐ ነገር የለን። እዚ ክፈልጥ ኣለዎ ብምሉኡ። ኣብዚ ስራሕ ዘሎ ብኤርትራውያን ሓተቲ ዕቑባ ኣብ ሃገር እስራኤል እዩ። እዚ ዕዉት ስራሕ ስራሕ ዘሎ፣ እዚ ህዝቦም ዘኩርዑ ዝኾኑ ስደተኛታት ኣብ ሃገር እስራኤል ደለይቲ ፍትሒ ዝሰርሕዎ ዘለዉ ስራሕ፣ ዝኾነ ኤርትራዊ ኣብ ሙሉእ ኩርናዕ ክኾርዓሎምን ክሕበነሎምን ኣሰሮም ክስዕብ እየ ዝደሊ። ተረዲአካ። ብተወሳኺ ጌጋ የብላን፣ ሕብረተሰብና ኣይተሃረሙን ዝብል ኣለዉ። ሰለስተ ኤርትራውያን ኣብ ገዝኦም እቲ ሮኬት ወዲቕዎም እዩ፣ ገዝኦም ዓንዩ እዩ። ሰለስተ ቤተሰብ። ብዙሓት ኤርትራውያን ተፈናቕሉ ኣለውና። ኣብ ሓደ ዓዲ ጥራይ 19 ኤርትራውያን ተፈናቒሎም ካብ ክቲ ዝነበርዎ ዓዲ ካልእ ዓዲ ከይዶም ኣለዉ። ካልእ እውን ኣብ ሰለስተ ዓድታት ተፈናቒሎም ዝኸዱ ኤርትራውያን ኣለውና። የለውን ዝብሉ ምናልባሽ ሕብረተሰቦምን ህዝቦምን ክፈልጡ ዘይደሉ ሰባት ክኾኑ እዮም። ተረዲእካ። በዚ ትህቦ ዘለኻ ሓበሬታ ክእርምዎ ተስፋ ንገብር፣ እቲ ጌጋ ሓበሬታ ትብሎ ዘለኻ። ቅኑዕ ሓበሬታ ትህበኒ ስለ ካብ ዝሃለኻ ነዚ ሪኦም ክእርምዎ ተስፋ ገብር ኣነ። ክወስደካ ናብቲ ኣገዳሲ፣ ናብቶም ዝተወፅዑ ሰባት ብቐጥታ። ኣገዳሲ ዝኾነ ቦታ ክወስደካ እየ። ግርም። אתה רוצה להגיד משהו? אתה רוצה להגיד משהו או לא? לא יודע, אתה יודע, תגיד, תודה. היי. מה שלומך? יוסי, בוא. אלה האנשים שלנו, האחים שלנו. יופי. אז אתם יכולים לשמוע אותי? כן. מגיע לכם פה מחיאות כפיים לכל האריתראים פה. תודה רבה. גם אתם אנשים טובים. הנה, יוסי יענה לך. מה שלומך? הכל בסדר? אני לא עכשיו בישראל, אבל אני הייתי בישראל. אתה שומע אותי? כן, כן, שומע אותך עכשיו, תמשיך. כן, איך אתם עכשיו? איך כל הבלגן? אנחנו ננצח את הבלגן הזה, זה קטן עלינו. זה המשפט. הרגו לנו בחיים 6 מיליון אנשים, היום אנחנו יותר חזקים מכל העולם. אף אחד לא ינצח. אני יודע. אף אחד לא ינצח. הם רק אמרו לעצמם איך עוזרים האריתריאים אנשים? עוזרים טוב? תנו לרכבים לעבור, תנו להם. ፕሪንስ። ሽሻይ ምሳኻ ኣለኹ። ናብዞም ኣባላት ናይ ብርጌድ ንሓመዱ እባ ኣራኽበኒ ገሊኦም። ኣነ ናብዚ ሓንሳብ። ሕራይ። ከምፃልካ እየ ኣጋጣሚ እንታይ ሽሙ። ኦኬ። ስጋለት፣ ምኾት፣ ምኾት። ራድዮ ኤረና። ራድዮ ኤረና። ሄይ። ኣበዚ ጠጠው በሉ ኩላትኩም። ሃሎ፣ ሃሎ። ኣይሰምዓንን ዘሎ መስለኒ። ሰምዓካ ኣሎ፣ ሰምዓካ ኣሎ። ከመይ ኣለኻ? ደሓን ዲኻ? ከመይ ኣለኹም ጥዕናኹም? መጀመርታ እዚ ኩነታት ከመይ ኣሎ? እስከ ንገረኒ፣ ብርጌድ ንሓመዱ እንታይ እንታይ ትገብሩ ኣለኹም? እስከ ንገረኒ፣ እስከ ንዓለም እስከ ንገሩ፣ እንታይ ትገብሩ ኣለኹም? ድምፅኻ ኣይስማዕን ዘሎ፣ ኣቕርባ እባ። ተዛረብ ሕጂ። ሰምዕ ኣለኻ ሕጂ? ሕጂ ሓይሽዋ። እቲ ኩነታት ኣብዚ ከባቢ ዘሎ ትርእይዎ ኣለኹም፣ ብዓለም ደረጃ ይረአ ኣሎ። ንሕና ከዓ ከም ስደተኛታት ከባቢ 15፣ 16 ዓመት ተቐሚጥና፣ ብጣዕሚ ኣብዚ ብውሑስ ዝኾነ መንገዲ፣ ዋላ እኳ እቲ ፖለቲካዊ ሕቶና እንተዘይመለስዎ፣ ንሕና ናይ ስራሕ ፍቓድ ተዋሂብና እንዳሰራሕና ህይወትና ንኣሊ ዝፀናሕና ኢና። እዚ ከም ሃገርና እምበር ከም ሓደ ካልእ ጌርና ኣይንቆፅሮን። ምስቲ ማዕበል ናይ ብርጌድ ንሓመዱ ትሪኦ ዘለኻ ከዓ ብጣዕሚ ናይ ሕልና ስራሕ ይሰርሕ ኣሎ ማለት እዩ። ኣብ ደቂ ኣንስትዮ ምግበን እንዳሓዛ ብጣዕሚ እዮም ተመሲጦም እስራኤላውያን በቲ ንሕና ዝገብሮ ዘለና። ዋላ ኣይፈለጡናን ፀኒሖም ክንብል ንኽእል ኢና ብዘይ ቀልዓለም። ንሕና ግን በቲ ምግቢ፣ በቲ ከዓ ነቲ ዝግብኣና ናብቶም ተሸጊሮም ወይ ከዓ ተፈናቒሎም ዘለዉ ዝኸይድ ዘሎ ንብረት ንዕኡ እንዳሓገዝና ንኸይድ ኣለና ማለት እዩ። ክሳብ ሕጂ ብጣዕሚ ፅቡቕ ኣሎ። ኣብዚ ዓለም ከዓ ከም ትሪኦ ዘለኻ ቮለንተርስ ዘድልይሉ ሰዓት ስለ ዝኾነ፣ ንሕና ብወለንታና ነዚ ስራሓት ነካይዶ ኣለና። ብጣዕሚ ፅቡቕ ኣሎ። እስራኤላውያን እውን ብጣዕሚ ደስ ኢልዎም። ናይ ብሓቂ እንዳመስገንና እዮም፣ ንሕና እውን ከምኡ ማለት እዩ። ንሕና ግን ዓብ ዕግበት ኣለና። ንዝኾነ ይኹን ፖለቲካዊ ሸፈነ ካልእ ካልእ ኢልና ኣይኮንናን። ንሕና እቲ ቀንዲ ኣበጊሱና ዘሎ እዚ ሕብረተሰብ እዚ ንዓመታት ዘዕቆበና ሕብረተሰብ ስለ ዝኾነ፣ ሕማቕ ክረክብ ኣብ ሕማቕ ክወድቕ፣ ኣብ ምዕባለ ዘብፅሕዎ ዓዶም ድሕሪት ክምለሱ ፍፁም ድሌትና ኣይኮነን። ንሕና ኣብ ጎኖም ኮይና ክንሕግዞም ወይ ኣብ ጎኖም ክንህሉ ብጣዕሚ ደስ እናበለና ኢና ንሰርሖ ዘለና ስራሕ ማለት እዩ። ብጣዕሚ የመስግነካ። ነቲ ዝቐነየ ምስሊ፣ ነቲ ዝቐነየ ኩነታት ዝቕይርን ንዓኹም እውን ክብሪ ዝህብን ነገር ብምዃኑ ኣዝዩ ክነኣድ ዝግብኦ እዩ። ብዘይካ ክነኣድ ዝግብኦ ስራሕ ትሰርሑ ኣለኹም። ናይ ብሓቂ ወገነይ ብጣዕሚ ምስጋናን ክብርን ኣለኒ ንዓኹም ነዚ ትገብርዎ ዘለኹም። ቀሊል ከኣ ኣይኮነን። ሶ ቀጽልዎ። ኣምላኽ ነቲ ዘሎ ኩነታት ከሕጽሮን ናብ ሰላም ክምለስን ተስፋ ገብር። ግን ንስኹም ከኣ ዓቢ ስራሕ ኢኹም ሰሪሕኹም። ብጣዕሚ ዓቢ ስራሕ እዩ። ኣሜን ኣሜን። ታንክ ዩ ታንክ ዩ ሻወይ፣ ታንክ ዩ። የቐንየልና ስለቲ ካብ ኢና ርሒቕና ብኣካል እምበር ብመንፈስ ኩሉ ግዜ ምሳኹም ኢና። እሺ፣ ታንክ ዩ። የቐንየልና፣ ንሕና እውን የቐንየልና። תודה רבה። ታንክ ዩ። תודה תודה שלי። ያላ ብርሂን፣ እስከ ዝኾነት ጓል ኣንስተይቲ ርእየ ነይረ ምሳኻ፣ እስከ ሃበን ናተን ድምፅኻ ክንሰምዕ፣ እንታይ ገብራ ኣለዋ ክንፈልጥ። ጆን። ሽሻይ ሓወይ፣ ላዕሊ ደይበን ዘለዋ። ኦኬ፣ ሕጂ እስኻ እስከ ንገረኒ ብርሂን። እወ፣ ሰማዕካ ኣለኹ። እቲ ማሕበርኩም፣ ብዛዕባ እቲ ማሕበርኩም ቁሩብ ንገረኒ፣ ሰብ መታን ቁሩብ ሓበሬታ ክህልዎ ብዛዕባ ማሕበርኩም። ኦኬ፣ ማሕበርና ማሕበር ሓድሽ ተስፋ ቅድሚ 2 ዓመት ኮሮና ምስ ጀመረ ዝጀመርናዮ ማሕበር እዩ። እዚ ማሕበር እዚ ከዓኒ ንሕብረተሰብ ስደተኛታት ኤርትራውያን ኣብ ሃገረ እስራኤል ድምፂ እኮ ትገብር ኣላ ብርሂን። ንእሽተይ እባ ተንቀሳቐሲ ወይ እታ ማይክሮፎን ቀይራ ወይ ዝኾነ ዕበሶ ከምዚ ጌርካ። ኦኬ፣ ሕጂ ኣለኻ? እኮ ስለ ትገብር ዝነበረት እያ። ሕራይ እስኪ ፈትን ሕጂ። ሕጂ ትሰምዓኒ ኣለኻ? ሰምዓካ ኣለኹ ሕጂ እዋ። ማሕበርና ማሕበር ሓድሽ ተስፋ ኣብ ሃገረ እስራኤል ንዝነብሩ ስደተኛታት ንዝኾነ ነገር ዝደልይዎ ነገራት፣ ቋንቋ፣ ናይ ሕፅረት ናይ ቋንቋ ኣሎ፣ ናይ ቆልዑ ትምህርቲ ኣሎ፣ እንደገና ምስ ስራሕ ዘይምስምማዕ ወይ ድማ ካልእ ነገራት ዘይምባል ኩን፣ እንደገና ምስ ሕብረተሰብ ናይ እስራኤል ቀላቒልካ ንምንባር ኢልና ዘመስረትናዮ ማሕበር እዩ። ኣብቲ ናይ ኮሮና ዝነበረ ናይ ሕብረተሰብ ኤርትራውያን ስደተኛታት ንኮሮና ኢሉ ዝጎዩ ዝነበረ፣ ካብኡ ዝተበገሱ ብጣዕሚ ንፉዓት ሰባት ነዚ ጉዳይ እዚ ሒዝናዮ ክንቅፅሎ ከነማዕብሎ ኢሎም ኣብ ማሕበር፣ ሕጋዊ ማሕበር፣ ሲቪል ማሕበር ገይሮሞ። በዚ ጌርና እዚ ማሕበር እዚ 2 ዓመት ክሰርሕ ፀኒሑ። ኣብ ዝኾነ ነገር ምስ መንግስቲ ድዩ፣ ምስ ናይቲ ፓርላማ ናይ እስራኤል ድዩ፣ ምስ ካልእ እንዳ ዜና ድዩ፣ ምስ ካልእ እንዳተራኽበ ፀገማት ናይ ኤርትራውያን ናይ ካልእ ስደተኛታት ከሕልፍ ዝፀንሐ ማሕበር እዩ። ኣብዚ እዋን እዚ እውን እዚ ማሕበር እዚ ኣጋጣሚ ዝኾነ ምስቲ ርክብ ዝፀንሖ ምስ ናይ ሃገር እስራኤል እዚ ዕድል እዚ ክኸፍት ክኢሉ። ነዚ ምስ ተኸፍተ ከዓኒ ንሕና ኣባላት ናይቲ ውድብ ብርጌድ ንሓመዱ ስደተኛታት ወላ እንተኾና፣ ብርጌድ ንሓመዱ ወከልቲ ናይ እስራኤል ኣቦ ወንበራት ኣለውዎ። ምስቶም ኣቦ ወንበራት ተዘራሪብና እንታይ ክግበር ብምባል እዚ ሓሳብ ምስ ወፀ ብሓንሳብ ኮይና ኣውፂናዮ። ብሓንሳብ ወፂ ከዓ ኣብዚ ደረጃ እዚ ከዓ በፂሑ። ናይ ብሓቂ ማሕበርና ማሕበር ሓድሽ ተስፋ ከዓ ናይ ሕብረተሰብ ኤርትራውያን ስደተኛታት ኣብ ሃገር እስራኤል እዩ። እዞም ሓተቲ ደለይቲ ፍትሒ ከነገልግለሉ ንገብር ማሕበር እዩ። በዚ ኣጋጣሚ ንዝኾነ ሽግራት ዘለዎ ከዓ ከገልግል ፀኒሑ እዩ። ሕጂ ግን ኣብዚ ናይ እዋን እዚ ምስ በፅሐ፣ ናይ ፀገማት ምስ በፅሐ፣ እቲ ማሕበር እንዳተፈልጠ መፂኡ። ዋላ እውን ብውሽጢ ውሽጢ ፀገማት ዘለዎ ክፈልጦ ተፅንሕ። ሕጂ ግን ኣብ ማዕረ ክንደይ ሓይሊ ከም ዘለዎ፣ ማዕረ ክንደይ ክሰርሕ ከም ዝፀንሐ እቲ ሕብረተሰብ ከዓ በዚ ይፈልጦ። በዚ ኣጋጣሚ እውን ውሑዳት ብርጌድ ንሓመዱ ኮይኖም ግን ነቲ ትካል እቲ ዝመስረቱ ሰባት ስለ ዘለዉ እሶም እውን ክምስገኑ ይግባእ። ናይ ብሓቂ 24 ሰዓት ድቃስ የብሎም እዩ። ሕልፊ ኩነታት ክኸውን ከሎ ኩሉ ነገር ናብኦም ስለ ዝመፅእ፣ ምስ UNHCR ድዩ፣ ምስ መንግስቲ ድዩ፣ ምስ ካልኦት ማሕበራት ድዩ እንዳተሓባበረ ዜጋታቱ ከይጉደሎ፣ ስደተኛታት ከይጉደሉ፣ መግብታት ከይሓፅሮም ኣብዚ እዋን እዚ እውን ዝወደቖም ንብረታት ሰባት ንኦም እንዳተኸታተለ ይሰርሕ ኣሎ ማለት እዩ። ሬድዮ ኤረና፣ ናጻ ድምጺ ኤርትራውያን። ሕጂ ሲ መዓልታዊ ስራሕኩም ገለ ኣወንዚፍኩም ዲኹም ኣብዚ ዘለኹም፣ ዋላ ስራሕኩም እንዳስራሕኩም ድሕሪ ስራሕኩም ትመፁ ዘለኹም? ኩሉ ሰብ ስርሑ ኣወንዚፉ እዩ ዝመፅእ ዘሎ። ስራሕ እንዳስራሕካ ዘይኮነ ስርሑ ኣወንዚፉ እዩ ዝመፅእ ዘሎ። ዳርጋ ዝበዝሐ እውን ስራሓት የለን። ዝበዝሐ ሕብረተሰብ ስራሕ የብሉን። ምክንያቱ ስራሓት ተዓፅዩ፣ ኩነታት እስራኤል ዘለዎ ቀሊል ኩነታት ኣይኮነን። ካብ ሸውዓ ዝሓልፍዎ ከምዚ ተቐቲሎም ኣይፈልጡን ብሓደ ለይቲ። እዛ 1200 ሰባት ብሓደ ለይቲ ብኻራን ብሴፍን ተቖሪፆሞም እዮም። እዚ ስራሕ የለን፣ ብዙሕ ቦታታት ተዓፀወ ነገራት እውን፣ እቶም ዝሰርሑ እውን ስርሖም ገዲፎም እዮም ዝመፁ ዘለዉ። ንስኻ ካብ ተመክሮኻ ንገረኒ፣ እንታይ ይመስለካ፣ እንታይ ይስምዓካ ካብ ተመክሮኻ? ኣብኡ ንውሕ ዝበለ ግዜ ጌርካ ኣለኻ፣ ብዙሕ ተመክሮ ኣለካ፣ ብዙሕ ትፈልጥ ኢኻ ሰባት፣ ብዙሕ ዛንታዊ ታሪኽ እውን ትፈልጥ ኢኻ። ከምዚ ኣጓኒፉ ይፈልጥን እዩ? እንታይ ይመስለካ ንዓኻ? እንታይ ይስምዓካ? ከመይ ትገልጾ እቲ ኩነታት? ምናልባት ንሕና ታሪክ ኣለና። ምክንያቱ ምስ ቦምባታት ዝዓበና ኢና። እንደገና ከዓ ክንሓልፍ ከለና ምድረ በዳ ብኸራን ብኦም ንረኣና ኢና። ኣነ ካብቶም ዳዓሽ ፈልየ ክሪኦም ኣይክእልን። ካብቶም ኣሕዋተይ ኣብቲ ሲናይ ዝሓረድዎም ኣሕዋተይ ካብኡ ልክዕ ፈልዩ ይርአኒ። ደቂ ወዲ 8 ወርሒ ቆልዓ ተሓሪዱ እዩ ብኸራን። ኣብዚ ደረጃ ዝበፅሕ ነገራት እዩ ዘሎ። እዚኦም ሰላማውያን ሰባት እዮም። ውትድርና ክኸውን ይኽእል እዩ። ኣብ ውትድርና ተቢሎም ውግእ ክኸውን ይኽእል እዩ። እዚ ግን ውግእ ኣይኮነን። ሰባት ሰሊኾም ኣትዮም ሰላማውያን ሰባት ብኻራ እዮም ተቆሪፆም። ኣብ ክፃወቱ ዝኸዱ ናይ መዘናግዒ ዝነበሩ ሰባት ልዕሊ 3000 ሰባት ኣትዮም እዮም። 260 ሰባት ብሓንሳብ ኣርጊፎሞ። ሰባት እንዳተፃወቱ ከሎ፣ ኣብ ዲስኮ እንዳተበለ ከሎ፣ ወላ ሓንቲ ኣብ ገበን ናይ ወይ ድማ ብውግእ ዘሎ ከሎ ቆሪፆሞ እዮም ነዞም ሕብረተሰባት። እዚ ኸ ካብዚ ዝኸፍእ ምረት የለን። ወላ እውን ከም ኤርትራውያን ንሕረድን ንጉየን ሃገርና ገዲፍና ኣብ ካልእ ሃገር ከለና፣ ህዝብና ኣብ ኤርትራ ይሕረድን ይጉየን እንከሎ፣ እዚ ናይ እስራኤላውያን ግን ብጣዕሚ ዘስደምም ነገር ኢና ርኢና። ክሳብ ሕጂ ሬሳታቶም ዘይተላዕለ ዘይበፅሕዎ ቦታታት ኣለዉ። ኣብዚ እዋን እዚ ናይ ብሓቂ ነፍሲ ዘላቶ ማዕተብ ዘለዎ ሰብ፣ እምነት ዘለዎ ሰብ፣ ዘስደምም ነገር እዩ ተሰሪሑ። ነዚ ከዓኒ ከም ነባሪ ሃገር እስራኤል ምዚ ጠጠው ዘይብል እንተኮይነሲ ካብ እንስሳ እውን ፈልየ ዝረአ ስለ ዘይኮነ፣ ኣብዚ እዋን እዚ ምዚ ነገራት እዚ ጠጠው ኢልና፣ ምስ ፀገመቶም ጠጠው ኢልና ክነሕልፎ ግቡእና እዩ። ወይ ፖለቲካ ዘለና ኣይኮነን፣ ወይ ከዓ ጉዳይና ክርእይዎ ኣይኮነን። ጉዳይና እዩ፣ ግቡእና እዩ። ንነብረላ ዘለና ሃገር እያ። ካብ ኤርትራ ሰፂና ብዙ ኢና ንነብር ዘለና። እዚኣ ሃገር እያ ንዓይ። እነብረላ ኣለኹ እዛ ሃገር እዚኣ። ካብ ከተማ ናብ ከተማ ብዘይ ብሎኮ ይኸደላ ኣለኹ። ብናፅነት ረግፀላ ኣለኹ። እቲ ናይ ፖለቲካ ገዲፍና ከም ሕብረተሰብ ምሳና ጠጠው ዝብሉ ሕብረተሰብ ደቆም ዝተቐትልዎም ኣለዉ። ኣብ ናይ ምስጓግ ከለዉ ከይስጎጉ የብሎም ኢሎም ድሮ ከይነበሮም ባዕሎም ዝተሓረዱ ሰባት ኣለዉ ንፈልጦም። ነዚኦም ኣብዚ እዋን እዚ ንሕና ኢና ንመልሰሎም ዘለና። ፅቡቅ ብሬን፣ ኣዝየ የመስግነካ። ንሕና እውን ነዚ ትብሎ ዘለኹም ክነቃልሖ፣ ሰብ ክፈልጦ ክንገብር ሓላፍነትና እዩ፣ ግዴታና እዩ። ስለዚ ኢና ደሃይ ንገብር ዘለና። ንስኻ መጨረሻ ትብሎ ትላበዎ እንተሎ፣ ኣብ ደገ ንዘሎ ኤርትራዊ፣ ኣብኡ እውን ንዘሎ ኤርትራውያን ትላበዎ ነገር እንድሕር ኣሎ ንገረኒ እሞ ኣብ ቀፃሊ ኸ ክንራኸብ ኢና፣ ኣፕዴት ክንገብር ኢና እንታይ ከም ዘሎ ሓድሽ ነገር። ኩሉ መልእኽቲ ንሕና ብሕልፊ ማሕበር ሓድሽ ተስፋን እዚ ላዕለዋይ ፅፍሒ ናይ ብርጌድ ንሓመዱ ናይ ሃገረ እስራኤል ንሰርሖ ዘለና ብሓንሳብ እዩ። እዚ ክፈልጦ ዘለዎ ሕብረተሰብ ብሓንሳብ ንሰርሖ ኣለና። እዚ ጉዳይ እዚ ብሓንሳብ እንዳተመያየጥና ይግበር ኣሎ። ብዝኾነ ብዩቱብ ድዩ ወላ ብቲክቶክ ድዩ ወላ ብካልእ ድዩ ዜናታት መፅኡ ካልእ መልክዕ መፅኡ ከይከይድ ንሕና ንሰርሖ ዘለና ስራሕ፣ ንሕና ንገብር ዘለና ብጭብጢ ንሰርሖ ዘለና ስራሕ፣ ክንደይ ዜጋታት ሃሪሞምና ኣለዉ፣ ክንደይ ዜጋታት ኣቢሎምና ኣለዉ። ዝኾነ መልእኽቲ ብንፁር ክሓልፍ ዘለየ ኣባናን ኣብዚ ብርጌድ ንሓመዱ ናይ ሃገር እስራኤል ጨንፈር ሃገር እስራኤል ዘሎን ክሓትት ይኽእል እዩ። እቲ ፀብፃብ ብግቡእ ክሓልፍ ይኽእል እዩ። ዘይኮነ ሜዳ እንዳሕለፍካ ንሕብረተሰብ ምርባሽን ካልእ ኣብ ምምፃእን ግን ንቆጠብ። ፅቡቅ። ኣዝየ የመስግነካ ብርሃነ ካብ እስራኤል። ፅቡቅ ዕድል እምንየልኩም፣ ኩሉ ነገር ናብ ሰላም ክምለስ እምንየልኩም። ኣብ ቀፃሊ ክንራኸብ ኢና። ሰላም መዓልቲ ንዓኻ፣ የሳልጠልኩም። Thank you ሽፈር፣ ብሩኽ መዓልቲ።